ማርያም ድንግል ዘምራ ለአሮን ዘካርያስ ገለራስ ገብረ ወአሮን ካህን በማእከላ ሎቱ ወጊሮ ስሉስ እግዚአብሔር በሀባይ ላድ በውስጥ ሰረተዋት ውእቱ እጣኔዮ መድኃኒነ እስመ መጻእከ ወአዳንከነ ተሳለን ቅዱስ ዘይመውት ታቃድስ ማርያም ተወልደ ኦ ጌታ ያብረበለና ቅዱስ እግዚአብሔር ቅዱስ ኃያል ቅዱስ ዘይመውት አብዮራኖስ ተመከ አብዘይት መስቀል ዘዛለነ ቅዱስ እግዚአብሔር ቅዱስ ኃያል ቅዱስ እግዚአብሔር አብሳይ መዓልቲ ካቡታት በሊሰሰ ምስጋና ሰማይ ዛዕበለ አብያናሁ ዝተቐመጠ ኒያዋሂል ንውጣን ክፈል ከመሓድሽ መሰይኑ ኦዶ ይትለና ምስጋና ይላል ምስጋና ንበል ምስጋና ንመንፈስ ቅዱስ ይሁን ሮሜን ኩሉ ሰዓት ዘለዓለመ ዓለም አሜን አሜን። ይሁን ይሁንልን። ቅዱስ ስሉስ ጸጋሁ ለእግዚአብሔር ያሃሉ ምስሌክሙ ምስለ መንፈስከ አየኮተዎ ለአምላክ ነፍስና ዝኾንካ ዘይትልወጥና ኻና መሰረት ጥበባትን ዓቀባ ኣልባብናን ዕልብናና ዘብራቐልና ጸልማት ሕናናውን
أرحي كابنات كايمرو زخلل كان نسخا نتنتفاتو في نيت مسكرو دخاد حنكايو بزي تفك حدث كيف تزاد كارما سطتات نتتفر لخايو متودخان توجخايو وقويتا ما انت زنحنا برد كان مسكنك كارلونا قويتان ودسك لنا عليك انا ملاكتي بزي قرمت كان ماليت كل ساعة مسكن غايخا قويتا زاقاسي باقوديتن بماليتن كل ساعة مسكن غانا يكون مسكن ايو قدم مساقات نبره نتكا غلن نتكا مغرن نتكا توبن نتكا مصحان زلاكايخا علم كي دفتر مساقالو زغن قوة بهار السب مدحان بسقات تقرص قال كبارو يا تحرز زوصانا ودخان فقر كان قويتان ايوس كرسوس يسلزو قويتان احنا فرد كان ودسك كالونا وهابي وات قويتان عغا كما مغلبنا نزال زاقزي ودازي نغرو لك نفس تحوتات زرين جنو من فشل زي بلا نتم تسدو زقبلو من زردمن نتم أبرق حاتيات وحيتم ساقي مدحني نتميها زحل نقف عزب كللم عارك مانا نسار كان زمسكر اللبن نسخن مدريهم بسرك نسسوعوا مبلات كدان زغتا ما زال نتم رمت كان أمنتهم بأمن فسنا بسقان حلم كتكون تغلب تكرسيان كنا مرازب أو كويتا كعرفنا كل سنة خلنا ودسنا بو أمثال من قصة لباتنا نمثل لنا باغام بفقر ودخان قويتانا إيسم بو مسقانا صنعاتن زلك كان زل عالم عالم بأنت تفكر والدك اجزينا يسوس زبطو لك سبحات و العالم አሜን ይበሉ መላእክተ ሰማይ በኪዳነ ቃሉ ስልስባ ቃሉ በአማኑኤል ስሙ በማርያም ወላዲት ይለመነና መሐረ አምላኽ መሐረና ይቅረባህ ለአምላኽ ቅረበለልና ከምቲ በዚ ዕለት እዚ ነቲ ብየማንካ ተሰቕለ ሽፍታ ዘከርካዮ ንዓና ድማ ሓጢኣትናን ኣበሳናን ሸለሊልካን ሓዲግካን ምስ መንግስትኻ ምስ ዝመፅእ ተዘከረና ወዲ ሰብ መወዳእቱ እንተፀብቀ እሞ መወዳእታ ኩልና ፀብቀልና ንፆሞ ዘለና ፆም ድማ ንቦታትና ሃዋርያት ከም ተቐበልካሎም ንዓና ድማ ተቐበለልና ናይ ምሕረት ናይ ረድኤት ናይ በረኸት ፆምን ፀሎትን ስባየን ግበረልና ብሰላም ኣጀሚርካ ብሰላም ኣፈፅመና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና እዚ ኣብ ኩሉ ዓለም ንሪኦ ዘለና ሕማቕ ነገር ድማ ብፅቡቅ ቀይረልና በረኸት ኣዴና ቅድስት ድንግል ማርያም ክፈለና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና نبر أبونا ንስኻ ትምፃእ ካንታ ኣብ ሰማይ ከምኡማ ምድሪ ይኹን ዕለተን ጌራና ያበልና ደሎም ከም ዝሃደግናሎም በደልና በሳና ሕለቀልና ካብ ኩሉ ኳድና እምበር ፈተና ይተትበና መንግስትን ሓይልን ክብርን ንዘለዓለም ናታዩ ኦዘቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕላኺ ድንግል ኢኺ ፍስሓሁ ድንግል ኣደ እግዚአብሔር ፀባኦት ሰላም ለካለው ካብ ንስብረኺ ኢኺ ፈርስኹም ረኺቡ ኦ እንተ ጸጋ እግዚአብሔር ምስታኺ ኦ ፍሰቲ ደስ ይበልኪ ሓጢአትና ሓጢአትና
ወወድኺ ኢየሱስ ክርስቶስ ምእንታና ምሕረተም ድልና አሜን። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ጸሊልና ለምንልና ኢየሱስ ክርስቶስ ቅዱስ ቅዱስ ንአብ ንወልድን መንፈስ ቅዱስ ክብርን ምስጋናን ይሁን ለምን ኩሉ ሰዓት ለዓለም ዓለም እንዝ ለኩል ከሙ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለይ ግናኻ ይረአዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርእያ ዘሎ አንትኹምን ሰምዓ ዘሎ ኣዛንኩም ጻዝዮን ዘርካም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ቡቕዓት ግበረና በእንተ ወንጌል ቅዱስ ኦ ጎይታ ቃባኻ እንደልዮ ክንረክብ ኣብ እንጽልየሉን እልምነሉን ግዜ ክንዝክሮም ተኩርናን ዝበሉና ዘክር ኦ እግዚኣብሔር ኣምላኽና ብሞት ንዝቐደሙን ኣይርፎም ብዙሓን ብቕጡፍ ሃውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳዕ ኣርያም ነቕርብ ኣለና ንዘለዓለም ዓለም ወለሞት ሰባቱ ይመጠወኒ ዓርህው ሊተ አናገጸ ጽድቅ እባ ውስቴቶን ወግነይ ለእግዚአብሔር እግዚአብሔር አዝዮ አጽአኒ ሞት ግና አይወፍየኒ በነአቴን እግዚአብሔር ክርስቶስ ለጌታ ጽድቀው ወለሞት ሰባቱ ይመጠወኒ ዓርህው ሊተ አናገጸ ጽድቅ እባ ውስቴቶን ወእግነይ ለእግዚአብሔር ወለሞት
ይመጠወኒ አረ ወዴተ አናቅሰ ወለሞት ዘባእቶ ኢመጠወኒ አር ውሊተ አናግጸ ጽድቅ ውስቴቶን ወእግነ ለእግዚአብሔር እግዚአብሔር ብኩሉ መንፈሳዊ በረኸት ንኩልና ይባርከናን ይቀድሰናን ናብ ቅድስት ቤተ ክርስቲያን ምእታውና ኩሉ ሰዓት በብግዚእን በብሰዓቱ ምፍራን በመንቅጥቃጥን ምዘመስግንዎን ምዘመስግን ምዘገልግልዎን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላኽናን መድኃኒናን መልቀር ሰብ ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ክሳዕ ወሰን ዓለም ሰደድካዮም ንስኻኻ ናይ መንግስትኻ ወንጌል ክምርኩም ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ክሕዊን ካብ ዓለማ ቀዲም ዝነበረ ሕቡን ስልካን ዝለኣካዮም ንስኻኻ ሕጅኻ ጎይተና ኣምላኽናን ብርሃንካን ፅድቃን ላኸልናና ልብናን ናሕልናና ንዓይንታ ኣብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቃና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራሓ ይኹን ኣብ ክንዲ 130 60 ሚእቲ ሰናይ ፍረ ኣብ ሂወትና ክፈር ባርከና ናህዝብኻ ኣብ እሳክ ትሓድግ ንመንግስተ ሰማያት እውን ተዳለና ክንከውን ኩሉ ዝሓዘ እግዚኣብሔር ኣብ ብሩኽ እዩ። ንኣብ ኣመስግንዎ ወልድ ዋሂድ ጌታን ኢየሱስ ክርስቶስ እውን ብሩኽ እዩ። ጰራቅሊጦስ መንፈስ ቅዱስ እውን ብሩኽ እዩ። መንፈስ ቅዱስ አመስግኖ ሃሌሉያ ቆሙ አጽምዑ ወንጌለ ቅዱሰ ዜናዎ ለእግዚእነ ወመድኃኒነ
ክርስቶስ እግዚአብሔር ምስለ ኩልከ ዝለ ዘሰበከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ ኩሎ ጊዜ ለአምላክ ነዋ ወንጌለ መንግስት መንግስቶ ወጽድቆ ዘአወፈየኒ አወፈይኩከ እሁየ ዲያቆን ለሱስ መቀርበት መንግሥተ ሰማያት እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንክብረ መንግስቱ ንዘለኣለም ዓለም ክብርን ምስጋናን ንዑ ይኹን ወንጌል ዮሃንስ ምዕራፍ 12 ካብ ቁፅሪ 1 ክሳብ 8 ሽዑ ኢየሱስ 6 መዓልቲ ቅድሚ ፋሲጋ ናብታ ንሱ ካብ ምውታት ዘተንስኦ ኣልኣ ናብታ ንሱ ካብ ምውታት ዘተንስኦ ኣልዓዛር ዘለዋ ናብ ቤታንያ መፀ ኣብኣ ከዓ ድራር ገበርሉ ማርታ እውን ተገልግል ነበረት ካብቶም መቃምጡ ሓደ ከዓ ኣልዓዛር እዩ ማርያም ድማ ሓደ ነጥሪ ብዙሕ ዝዋግኡ ቁሩይ ቅብኢ ፅሩይ ናርዶስ ወሲዳ ብኡ ጌራ ኣእጋር ኢየሱስ ለኸየት ብፀጉሪ ርእሳ እውን ደረዘቶ እታ ቤት ከዓ መዓዛቲ ቅዱይ ቅብኢ መልአት ካብቶም ደቀ መዛሙርቲ ሓደ እቲ ከትሕዞ ዘለዎ ይሁዳ ኣስቆረታዊ ወዲ ስምዖን ግና እዚ ቅዱይ ቅብኢ እዚ ከመይ ግና ን300 ድሪም ተሸይጡስ ንድኻታት ዘይወሃብ በለ እዚ ዝበለ ሰራቂ ስለ ዝኾነ እዩ እምበር ንድኻታት ሓሊሎም ኣይኮነን ማፉዳ ምስኡ ነበረ ካብቲ ኣብኡ ዝኣተወ እውን የልዕል ነበረ ስለዚ ኢየሱስ ድኻታሲ ኩሉ ሳዕ ምሳኻትኩም ኣለዉ ንዓይ ግና ኩሉ ሳዕ ኣይትረኽቡንን ኢኹም እሞ ንመዓልቲ ቀብረይ ሓልያቶ እያ ሕደጋ በለ ብወዲ ዝኣምን ናይ ዘለኣለም ህይወት ኣለዎ ንኣምን ቃል ቅዱስ ወንጌል ቀዳሚሁ ቃል ውእቱ ቃል
ቃለ እግዚአብሔር ውእቱ ቃል ሥጋ ኮነ ወአሐደነ ወሪነ ስብሐቲሁ ከመ ስብሐተ አሐዱ ቃለ አርያም ወቃል ማሕየዊ ቃለ እግዚአብሔር ወስዳኡኒ ማሰነ ንዑሰ ክርስቲያን እግዚአብሔር አምላኽና ብዘይትመሰብ ምፍቃርካ ንሓደ ወድኻ እጠፈ በጊዕ ናባኻ ክመልስ ናብ ዓለም ሰደድካዮ ኦማመርና ናብዚ መፍሪ ቁርባን ናብ እንቐርበሉ ግዜ ብሓጢኣት እንተሕሪት ከይንምለስ ናባኻ ንልምን ኣሎና ብምሕረትካ እምበር ብፅድቅና ብስራሕና ንምክሕ ኣይኮንናን ኦ ነዛባሪና ዝፈተኻዮ ኦ መፍቀር ሰብ ደጊምና ካብ ርራያኻ ንልምን እንደሉና ኣሎና ንዓና ንምድሓን ዝገበርካዮ እዚ ምስጢር እዚ ስጋእ እንዶሞን ንዓና ንኣገልገልትኻን ንኩሉ ህዝብኻ ንመፈራረዲ ከይኮነና ንምድሓንና ንመደምሰስ በደልናን ብንዝላልነት ሰራሕናዮ መሰስሪ እንተዳለወ ይኹን ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓን ዘለዓለም ዓለም ለኩልክ መንፈስ እንጂኻ ኩሉን ዝሓዝካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርራያኻ ልምን እንደልና ኣለና ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስቲ ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር አላይሶን ዝሓዘ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ኦ እግዚአብሔር ነፍሳ ብን አንጦንያስ
ንዓና ድማ ኣምላኽና ሓላዊ ከም ዘይብለን ክፍ ኣባጊዕ ፈኺድና ከይንጠፍእ ኣብ ክንድኡ ሓላዊ ኣብ መንበሩ ሩሕሩሕ ኣንብረልና لكل ኩሉን እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምና ኣለና ኦ መፍቀር ሰብ ካብ ርራኻን ልምንን ደልና ኣሎና ኣብ ጎይታን ማሕበርና ዘክር እሞ ባርኮ ልዮ በንተ ዛቲ ቤተ ክርስቲያን ቅድስት ወማይበርነ ውስቴታ ብዘይ ምቁራፅን ብዘይ ምክልኻልን ቅድስትን እትን ፍቓድካ ክገብሩ ነትካ ክኾኑ ፀጋኻ ኣቦም ቤት ጸሎትን ቤት ንፅናን ቤት በረኸትን ድማ ግበሮም ንዓና ንባሮትካ ካባኻ ካባና እንድሓር ንዝመፁን ንዘለኣለም ሰናይ መዋእልሃብ ኦ ኣምላኸይ ተንስእ እሞ ጸላእትካ ይበተኑ ቅዱስን ብርኹን ስምካ ዝፀሉ ኩዶም ሰባት ካብ ቅድሚ ገጻ ይርሓቑ ህዝብኻ ግና ኩሉ ግዜ በረኸት እልፍን ኣይለፋትን ትልፊት ኣይለፋትን ብሩኻት ትኹኑ ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሰዓን ዘለዓለም ዓለ በል ኩልነ በጥበብ እግዚአብሔር ጸሎተ ሃይማኖት
እግዚአብሔር አብ ኩሉ ገባኔ ዘማያት ወተሪ ያተሪ ኩሉ ብዝሓተ ሰማይን ምድርን ዝረአ ዘይረአ ብዝፈጠረ በሓደ እግዚአብሔር አብ ናምን በሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ብኩሉ ብዝኾነ ወልድ ኣዋልድ ናምን ካብ ብርሃን ዝረኸበ ብርሃን ሓቀኛ ኣምላኽ ዝረኸበ ኣምላኽ ዝተወልደ እምበር ፍጡር ዘይኮነ መለኮቱ ብዛማዕረ ዝኾነ ኩሉ ብኡ ዝተፈጥረ ብዘይጋቦ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልዎን ምንታና ምንቲ ሰብ ምንቲ ድመትና ካብ ሰማያት ዝወረደ መንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምንታና ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበዛሳይ መዓልቲ ካብ ሙታት ተፈሊተንሰ ብኽብሪ ናብ ሰማይ ዓረገ ኣብ የማን ኣቡኡ ተቐመጠ ከም ብሓድሽ ንሕያዋንን ንሙታንን ክፈርድ ብኽብሪ ክመጽእ እዩ ንመንግሥቱን መወዳእታ የብሉን ጎይታን መዕወይን ብዝኾነ ካብ ኣብ ዘረፈ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሐዋርያት ጉባኤ ብዝኾነ ብሓንቲ ቅድስት ቤተ ክርስቲያን ናምን ንድረት ኃጢአት በሓቲ ትንሣኤ ናምን ትንሣኤ ሙታንን ዘላለም ዝመጽእ ሕይወት ተገብር ወንሴፎ ትንሣኤ ሙታን ወሕይወተ ንጹሕ ዝኾነ ካብ ቁርባን ይቀበል ንጹሕ ዘይኮነ ግና ኣይቕረብ ንሰይጣን ስላዊትን ብተዳለወ መለኮት ሓዉ ከይነድድ ኣብ ልቡ ቅምን በቐልን ኣብ ሕልንኡ እውን ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋው ርስሓት ከም ዘንጻሕኩ ከምኡ ድማ ካብ ናይ ኩልኹም ሓጢኣት ንጹሕ እየ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹሕ እየ ነዚ ናይ ካህን ቃል ዘሰሓቐረ ወይ ዝሰሓቐ ዝተዛረበን ወይ ከዓ ብኽፋት ኣብ ውሽጢ ቤተ ክርስቲያን ዝቖመ እንተህሉ ንጎይታና ኢየሱስ ክርስቶስ ከም ዘቑጥዑን ኣብ ልዕሊኡ ከም ዘሽካዕለለን ይረዳእ ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት እውን ካብ እግዚአብሔር ገሃነመ እሳት ክቕበል እዩ ጎይታይን ኣምላኸይን ግባር ስርዓትን ወሃብ ሰላምን ፍቕርን ክፍዕልናን ቅብንቅናትን ስጋው ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ብሰናይ ናብርኦም ዘስመሩኻ ቅዱሳን ኣገልገልትኻ ቅፅምበር እውን ክፈለኒ ካብ ሰማይ ዝወረድካ ብሰማያውያንን ምድራውያንን ሰላም ትገበርካ ንስኻ ኢኻ ምስጋና ንዘለዓለም ናትካ እዩ እሞ ንዓኻ ከመስግኑ ንኩሉ ህዝብኻ ሓደ ዝገበርካ እዮም ንስኻ ኢኻ ተንስ ለጸሎት እግዚኦ አብ
ዘለዓለም ዘለሃኮ ለሰብ እንበለ ሙስና ዘለዓለም ዓብይ እግዚኣብሔር ንሰብ ብዘይጥፍኣት በተርከ ቀደም ብቕናት ሰይጣን ናብ ዓለም ዝኣተሞ ምምፃሕያ ወድኻ ብጎይታናን መድሓናን ኢየሱስ ክርስቶስ ዘጥፋኻ ካብ ሰማያት ተረኽበ ሰላምካ ንኩላ ምድሪ መላእኻ እያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ንሰብ እውን ኣብ ምድሪ ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ ብኣ ዘመስግኑኻ ስብሐት ለእግዚአብሔር በሰማያት ለእግዚአብሔር በሰማያት ሰላም በምድር ስምረቱ ለሰብ ወሰላም ጎይታ ኣብ ልቢ ኩላትና ስምረትካ ምላክ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቅሜን ቅንዓትን ካብ ኩሉ ሕሱም ምግባርን ሞት ካብ እታምፅእ ምዝከረከ እውን አንጽሃና ንኩልናዊ ብመንፈሳዊ ምስዓም ንሓደ ሕድና ክንስዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ታምዑ በበይናቲክሙ በአምሃ ቅድሳት ይቅረበሉልና ምስጎራ ብትና ናይ ይቅረታ ሰላምታ ንላወጥ ወንትመጦ እንቦ ለኩነኔ እምሃብትከ ቅድስት እንተ ይእቲ እንበለሞ ሰማያዊት ብዘይ ፍርዲ ካብ ስጋኻን ደምካን ውበትካን ክንቅበል ሃበና ንሳኻ ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡ ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ሎምን ኩሉ ሰዓን ንዘለዓለም ዓለም የው ቅዱስ ዮሐንስ አፈወርቅ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስ ርእሰ ሊቃነ ጳጳሳትና አባ አንጦኒዮስ አዕርፎ ምስ ብፁዓን ጳጳሳትና አባ መቃርዮስን አባ ሽኖዳን ዘክሮም ንሃገርና ኤርትራ ነዛ ዘለና የሃገርን ድማ ብረድኤትን ብሰላምን ዘለዓለም ዓለም ሓልወልና እግዚአብሔር
ምስለ ኩልክሙ ለመንፈስከ አይተዎ ለአምላክነ ወይዳ አልእሎ አልባቢክሙ ላለይኩን ህሊናክሙ በሰማይ ያሉ ልብክሙ አይምሮ አበዘትቀውሙ ወስምዑ ቃለ ጽድቅ ወአጽምዑ ዜና ሰናየ ንዜኖ ህላዌሁ ለአብ ዘሃሎ እምቅድመ ይትፈጠር ዓለም ወይህየሉ እስከ ለዓለም። እንሆ ዓለም ከይተፈጥረ ዝነበረን ዘሎን ዝነብርን ናይ ኣብ ህልውናኡ ነዘንቱ ቅድሚኡ የልቦን ድሕሪኡ እውን የልቦን ከምኡ የልቦን ንሱ ከመይ ምዃኑ ዝፈልጥ ከዓ የልቦን ንሱ ቅድሚ ኩሉ ዝነበረ እዩ። ሰማያት ከይተረበ ገጽ ምድሪ ከይተረኣየ እምባታት ከይቆሙ ንውሓት ኣየራት ከይተራሕወ ብህልውናኡ ህልው እዩ። ቀለያት ከይዓመቑ ወሓሲ ኣፍላክ ጃሕጃሕ ከይበሉ ብባህሪኡ ህልው እዩ። ነፋሳት ከይነፈሱ ከለዉ መስመስታ መስመስ ከይበለ መባርቕቲ ከይተመልሱ ድምፂ ነጎድጓድ ከይተሰምዐ ግዝፊ ደመናት ከይሰሓወ ብባህሪኡ ህልው እዩ። ብርሃናት ከይበርሁ ጸልማት ከይተጋረደ ብርሃን መዓልቲ ከይበርሀ ለይቲ እውን ከይጸልመተ ብባህሪኡ ህልው እዩ። ፀሓይ ብንውሓት መዓልቲ ከይገዝአት ወርሒ እውን ብንውሓት ለይቲ ከይመለኸት ብባህሪኡ ህልው እዩ። ከዋኽብቲ ብልጭልጭ ከይበሉ መናፍስቲ ከይተናቐነቁ መላእኽቲ ከይተፈጥሩ ብባህሪኡ ህልው እዩ። ቅድሚ ነባቤት ነፍስን ቅድሚ መዋቲት ስጋን ቅድሚ ኩሉን ኣብ ኩሉ ቅድሚ ኩሉ ኣብ ታሕቲ ዘሎን ኣብ ላዕሊ ዘሎን ሕቡእን ጉስትን ፍጥረት ብባህሪኡ ህልው እዩ። ቅድሚ ግዜን ሰዓትን ቅድሚ ለይትን መዓልትን ቅድሚ ኣዋርሕን ዓመታትን ቅድሚ መዋእልን ዘማናትን ብባህሪኡ ህልው እዩ። ምስጋናኡ ካብ ገዛእ ርእሱ ዳሲኡ እውን ካብ ባዕሉ ተረኽበ እዩ። ሃብቲ ጸጋእ እውን ምሉእን ፍጹምን እዩ። እምበኣርከስ እቲ በኣናት ተፈልጠ ዘይቁፀርን ዘይስፈርን ሕያውነቱ ነዘንቱ ብምኽሪ ርጉም ተመን ትእዛዙ ምስ ኣፍረስና ካብታ ናይ ስደ ናይ ደስታ ገነት ናብ ጥፍኣት ወፃና ካብ ህይወት ናብ ሞት ካብ ሓርነት ናብ ባርነት ኣብ ትሕቲ ኣርዑት ሓጢያት ተገዛእና። ንሱ ግና ንዓና ንፍጥረቱ ኣይሓደገናን ሸለል እውን ኣይበለናን ከምቲ ዝበደልናዮ ኣይተቐየመናን ብሓጢኣትና ፈፂምና ክንጠፍእ ከዓ ኣይሓደ ምሓረናን ራሕራሓልናን ነብኡ መልኣኽ ምኽሮን የማን ተበጃውን መድሓንን ዝኾነ ወዱ ለኣኸልና ካብዚ ዓለም ዝደለየ ዘበለ ኩሉ ብኡ ፈጠረ።
ነቶም ዝሓረዮም ንዓታቶም ፀውዐ ነቶም ፀውዖም ንዓታቶም ኣፍቀረ ነቶም ፀውዖም እውን ንዓታቶም ኣኽበረ ነቶም ዘኽበሮም ንዓታቶም ኣጽደቐ ነቶም ዘጽደቖም እውን ክብሪ ወዱ ክኾኑ ንዓታቶም ሰርዐ ብኡ ከዓ ካብ ብትታን ናብታ እትዓቢ እምነት ኣከበና ንዑ እርንባት ህዝቢ ገበረና ንምስጋንኡ ከዓ ናብኡ ኣቕረበና ኣብ ቅድሚኡ ንህያዋንን ሙታንን መዘከርቶኦም ምንቲ ክንከውን ናይ ነፍሲ ወከፍ ኣስማትና ኣብ መጽሓፍ ይወት ፀሓፈ በእንተ ብፁዕ ወቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ ህየንቴሆ ኖላዌ ኄር ወአቃቤ ዲበ መንበሩ ወብፁዓን ጳጳሳቲነ አባ መቃርዮስ ወአባ ሲኖዳ እንዘ ያኩቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ስሉስ ቅዱስ ኣብ ወልድ መንፈስ ቅዱስ ፍቕራት ክርስቲያን ዝኾነ ህዝብኻ በረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ትራሕቡ ግበረልና እምነት ቅዱስ ስላሴኻ እውን ክሳብ መወዳእ ሰዓት ስንፋስ ፈጽመልና እጎይታ ኢየሱስ ክርስቶስ ንዝሃመሙ ህዝብኻ ብፀሓዮም መፈውሶም መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕን መገዲ ምርሓዮም እሞ ብሰላምን ብጥዕናንን ናቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዛዕመ እዚኣ ፍረ ምድሩን ባርኽ ኣብ ገጽ ምድሪ ከዓ ዘወትር ሓጐስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ንግሃር ክሓስብሉ ብጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካኑ ዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ነብሲ ወከብ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝመቱውን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመርዮም ብመብራህትን መጋረጃ ብመጽሓፍትን ባባት ብኣቑሑ ቤተ መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕራሓሎም ኣብ ቅድመ ፍሬን መደንገፅን መንበርካ ምጽዋትን ዘቕረብልካ ኩሎም ተቐበለሎም ንተጨነቐ ሰብነት ኩላ ሓጐስ ብፅን ማእሰት ተኣስሩን ኣብ ስደትን ኣብ ምርኮን ዘለውን ብመሪ መግዛእትን ተታሕዙን ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ንዝኣዘዝና ኩሎም ኣብ ሰማያዊት መንግስትኻ ዘክሮም ንዓይነ ሓጢኣተኛ ባርያኻ እውን ዘክረኒ ኦ ጎይታ ህዝብኻ ኣድሕን ርስኻ እውን ባርኽ ክሳዕን ዘለኣለም ሓልዎምን ዓብዮምን ለሊቃነ ጳጳሳት ኤጲስ ቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ከምኡውን ናይ ዋህድ ህለውኒኡ ከመይ ከም ዝኾነ
ከመይ ከም ዝወረደ ብኸመይ ከም ተወልደ ነዘንቱ ኣለና ነብሩ ተንሥእ ኣብ ኩሉ ምሉእ እንከሎ ኣብ ማፀን ተፀንሰ ኣብ ላዕሊ ከይጎደለ ኣብ ማፀን ተወሰነ ኣብ ምድሪ ከይተወሰኾ ድማ ተወልደ ውስተ ጽባሕ ነጽሮ ብዘይ ሓጢኣት ፍጽም ሰብ ኮነ ሰበኽቲ ወንጌሉ ከም ዝመስከርሉ ከም እግዚኣብሔር እናገበረ ከም ባርያ ተራእየ ንነጽር በብኡ ኸበረ ብመላእኽቲ ተመስገነ ብደቂ ሰብ ተወደሰ ባዕሉ ባዕሉ ተቐደሰ ናይ ክብሪ ምስጋና ሰማይ ምድርን መልአ ንሕና እውን ብልብና ኣይንዕርፍን ቅዱስ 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 እናበልና ናይ ክብሪ ምስጋና ኩሉ ሳዕ ነመስግን አውስ ቅዱስ እግዚአብሔር ጸባኦት ፍጹም ሰማያተ ወምድረ ቅድሳተ ስብሐቲከ ስኻ ብኣብ ኩሉ ትምስገን ብሓቂ ኢየሱስ ክርስቶስ ቅዱስ ኢኻ ንኩሎም ቅዱሳን እውን ብሕያውነቱ ቅዱሳን ክኾነ ሃቦም ንሳኻ ዘይትጠፍእን ዘይትልወጥን ቅዱስናኡ ስጋእን ደሙን ዘዳለዎ ዓይኒ ዘይረኣዮ እንዚ ዘይሰምዖ ኣብ ልቢ ሰብ ከዓ ዘይተሓስበ እግዚኣብሔር ነቶም ዘፍቅርዎ ዘዳለዎ ንቅዱሳን ደቀ መዛሙርቱ ንነጽሓን ሃዋርያቱን ስርዓት ምስጢር ቁርባን ኣርኣዮ እደዊክሙ ቀሳውስት ህብስተ በእደዊሁ ቅዱሳት ወብፁዓት እለ እንበለ ነውር አሜን ከም ዝዝቶ ናብ ሰማይ ናባኻ ናብ ኣቦኡ ጎይታ ኩሉን ልዕሊ ኩሉን ዝኾንካ እግዚኣብሔር ቀዊሉ ጠመተ ኣመስገነ ባረኸ ቆሪሱ ንደቀ መዛሙርቱ ብልሓቂ ዝኾነ ስጋይ እዚ እዩ ኢልሃቦም ካብኡ ዝበልዐ ናይ ዘለኣለም ህይወት ኣለዎ ውሰዱ ኩልኹም ካብኡ ብልዑ ድማ በሎ አሜን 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 ከመዝቶ አማን
አሜን። ምኻነ ትጽዋዕ ማይን ወይንን ሓዊሱ ኣመስገነ ባረኸ ቀደሰ እውን ንደቀ መዛሙርቱ ድማ እዚ ናይ ብሓቂ መስተ ህይወት ደመ እዩ ካብኡ ዝሰተየ ናይ ዘለዓለም ህይወት ኣለዎ ውሰዱ ኩልኹም ካብኡ ስተዩ እናበለ ሃቦ አሜን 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 ወንታመን ንስቲነ ወአምላክነ ዝንቱ ውእቱ ንኣኻትኩም ነቶም ብድሕሪኹም ንዝመፁን እዚ ምልክት እዩ ክሳዕ ዝመጽእ ኸዓ መዘከርታይ ከም ዝግበሩ ብስመይ ኣብ ተኣከብኩምሉ ግዜ ድማ ሞተይን ምትንሳእየን ናብ ሰማያት ምዕራገይን ኣዘንትዉ ንዚአኑ ሞተከ እግዚኦ ወትንሣኤከ ቅድስተ ነአምን ዕርገተከ ወዳግመ ምጽአተከ ንሴብሐከ ወንታምነከ ንስእለከ ወናሰበኩዓከ እግዚእነ ወአምላክነ እዞም ዝተኣከብና ንሕና እውን ነቲ ዘይሕመም ሕማሙ ነዘንቱ ነቲ ዘይመውት ሞቱ ነዘንቱ በታ ምስ ደቀ መዛሙርቱ ዝረፈቐላ ለይቲ ብፍቓድ ኣቦኡን ናይ ገዛእ ርእሱ ፍቓድን ነብሱ ንሞት ወፈየ ነቲ ኩሉ ዝሓዝዎ ነቲ ገዛእ ኩሉ ኣሰርዎ ነቲ ሕያዋይ ወዲ ኣምላኽ ኣሰርዎ ንሳቶም ብቁጥዓ ጎተትዎ ንሱ ግና ብፍቕሪ ሰዓቦም ከምቲ ኣብ ቅድሚ ቅፅበት ዘይዛረብ ሕያዋይ በጊዕ ደድሕሪኦም እናሰዓበ ከሎ ጎተትዎ ነቲ ሊቃነ መላእኽቲ ብፍርሓትን ብረዓድን ዝቖምሉ ኣብ መጋባእያ ደው ኣበልዎ ነቲ ሓዳግ ሓጢኣት ሓጥእ በልዎ ነቲ ኣብ ልዕሊ መኳንንት ዝፈርድ ፈረድዎ ነቲ ንሱራፊኤል ዘውዲ ዝደፍኣሎም ኣኽሊል እሾኽ ደፍኡሉ ነቲ ንኪሩቤል ግርማ ዘልብሶም ንመላገፅ ቀይሕ ግምጃ ልበስዎ ነቲ ኪሩቤል በኽናፍ ሓዊ ተሸፊኖም ዝኽውልሉ ንዕኡ እኩይ ባርያ ኢዱ ኣትሪሩ ገጹ ጸፍዖ ነቲ ሰራዊት መላእክቲ ብዓብዪ ስምባደ ዝሰግድሉ እናኣሽካዕለሉ ኣብ ቅድሚኡ ተንበርከኹ ኣየ ከምዚ ዝበለ ትሕትና ከመይ ዝበለ ትሕትና እዩ ከምዚ ዝበለ ትዕግስኸ ከመይ ዝበለ ትዕግስ እዩ ከምዚ ዝበለ ዓቕልኸ ከመይ ዝበለ ዓቕሊ እዩ ኣየ ከምዚ ዝበለ ሕያውነት ከመይ ዝበለ ሕያውነት እዩ ኣየ ፍቕሪ ክሳዕ ክንዲዚ ዝኣክል ንሰብ ምፍቃር ንወዲ ኣምላክ ካብ መንበሩ ፍቕሪ ሰሓቦ ክሳዕ ሞት ከኣብፅሖ ነቲ ኣበሳ ዘይብሉ ከም ኣበሰኛ ሰቐልዎ ነቲ ህይወት ዝፈጠረ ምስ ገበነኛታት ቆፀርዎ ኣየ እተን ንኣዳም ዝፈጠረ ኣዳው ብሽንካር ኣብ መስቀል ተሰመራ ኣየ እተን ኣብ ገነት ዝተመላለሳ ኣጋር ብሽንካር ኣብ መስቀል ተሰመራ ኣየ እቲ ንኣዳም መንፈስ ህይወት ኡፍ ዝበለሉ ኣፍ ምስ ሓሞት ዝተሓወሰ መፂእ ሰተየ ኣየ ናይ ወልዲ መከራኡ ክዛረብ ዝኽእል ኣየ ናይ ልሳን ኣየ ናይ ከናፍር ኣየ ናይ ኣፍ እዩ ናይ ፍቁር ወልዲ መከራ ክንገር ከሎ ልቢ ይኽፈል ሕልና ይዓርብ ነብሲ ትርዕድ ስጋ ይደክም ዘይመውት ሞተ ንሞት ክስዕሮ ሞተ ንሙታት ከሕውዮም ሞተ
ብክይዎ ወላህወዎ እለታፈቅርዎ አማኑኤል አምላክ ኢየሱስ መድኃኒነ ክርስቶስ ንጉሥ የጻድቃን ሰባት ካብ ዕንፀይቲ ውረድዎ ንመግነዚ ስጋኡ ከዓ ከርበን ሙእሽቱ ንጹሕ ዓለባን ኣምጽኡ ቅዱስ እግዚአብሔር ዘይመውት ካብ ቅድስት ድንግል ማርያም እናይረበለልና ቅዱስ እግዚአብሔር ዘይመውት ኣብ ዮርዳኖስ ዝተጠምቀ ኣብ ዘይት መስቀል ዝተሰቕለ ኣብ ሳልሳይ መዓልቲ ነፍሱ ምስ ስጋኡ ኣዋሃደ
ቅዱስ እግዚአብሔር ቅዱስ ኃያል ቅዱስ ያዘይመውን አብሳሰ ማቲ ከሞታት ተፈልሽ ተንሰል ምስጋና ናብ ሰማይ ታደገ አብያናቦ ሰውነተ ነያዋን ሙታን ተሐዲስ መጽዩ ሆይ አይረበልና ምስጋና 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 መንፈስ ቅዱስ ይሁን ለሁሉ አሜን አሜን ይሁንና ቅዱስ ቅዱስ እግዚአብሔር ይረበለና ካብ ሞታት ብዘይ ጥፍኣት ፈጺሙ ተንሰ ካብ ባርነት ሓጢኣት ሓራውፃና በታ ስጋቲኣ ድማ ብሓይሊ መለኮቱ ናብ ሰማያት ናብ ናይ ጥንቲ ህላዊኡ ዓረገ አነኖ አርሥቲክሙ ቅድመ እግዚአብሔር ኦ ጎይታን ልምነካን ማልደካን ኣለና ከምቲ ኣብ ለሎ ቅዱሳን ደቀ መዛሙርትኻን ንጹሓን ሃዋርያታን ቅዱስ መንፈስካ ሰደድካ ከምኡ እቲ ነፍስናን ስጋናን መንፈስናን ዝቅድስ ቅዱስ መንፈስካ ስደደልና ብኡ ካብ ኩሉ ሓጢኣትና ንጹሓን ክንከውን ምስጢር መለኮትካ ንምቕባል ከዓ ክንቀርብን ከመይ መንግስትን ሓይልን ምስጋናን ንዘለዓለም ናትካ እዩ ነቲ ዓለም ክትቅበሎ ዘይትኽእል ቅዱስ መንፈስካ ክሰደልና ምስ ኣቦታትና ቅዱሳን ሃዋርያት ዝኣተኻዮ ቃል ኪዳንካ ዘክር ኣብ ሰማያት ዘለኻ ኣቦና ስምካ ይቀደስ መንግስትኻ ትምፃእ እናበልና ክንፅዋዓካ ምሂርካና ኢኻ እዚ መንፈስ ቅዱስ እዚ ዘይምርመርን ጉድለት ዘይብሉን እዩ እሞ ካብ ላዕሊ ካብ ልዑል ሰማያ ሰማያት ይምፃእ ነዚ ህብስቲ እዚ ይባርኽ ነዚ ጽዋ እዚ እውን ይቐድስ ምስ ምሕወይ ስጋ ሓደ ወድ ምስ ምሕወይ ስጋ ሓደ ይግበሮ ከምኡ ነዚ ጽዋ እዚ እውን ሓዳግ ሓጢኣት ደምካ ሓደ ግበሮ አሜን እግዚኦ መሐረነ እግዚኦ መሐረነ እግዚኦ ተሳሃለ በኩሉ ልብና ሰብክዎ ለእግዚአብሔር አምላክነ ህብረተ መንፈስ ቅዱስ ናየ ከመ ይጸግወነ ምዝ ህብስት ዝን ምዝ ወይን ዝን ሓደ ይኹን ንኽብርን ካብ ሓጢኣት ንምንጻህን ንትንሣኤ ሙታንን ንርስቲ መንግሥተ ሰማያትን ህይወት ዘለዓለምን ይኹን በዘዚአከ መንፈስ ቅዱስ
መበከነ የው ለኩሉ ዓለም ዘለ ኩሉ ለዓለም ዓለም ከስሙ ለእግዚአብሔር ብሩክ ዘየመጽእ ስመ ስብሐቲሁ ይኩን መንፈስ ቅዱስ ላዕሌየ መንፈስ ቅዱስ ለኵልከሙ ምስለ ደጊምና ከም ብሓድሽ ኩልን እግዚአብሔር አብ በጎይታናን መድኃናን ኢየሱስ ክርስቶስ ንልምና አሎና
آية إذا ميستر إذا زي مرمرن زي ترجمن إيو سممن إيو سمابوخ من إيو هاجرو خابة إيو زنبرلو سفراخ زنبرلو سفراز فلت كمان إيو حاسب لبي عميقو حاسبون مخنيات نقرو كركبن قدامي عند حراين كنتاتو خنقر أي كإلن إيو كنسمعو بأنه خلومتن سبالو بزعب أبوون قزارو سنازن تولنا نزخابانا زوسود سقا بملباس نابز عالم زيزمس مدحانينا بحق نسويو نهوت كل عالم أبقرانيو كم تسوى إذا نحنا ندحناتنا نسوء زلنا خا نسويو زهب السزي كم تتريو زلخم زبسلان زدرقان زدهساسن زلكفن مدراو حبستي زيتك ما يكونن انتايدا شوخات يا زندد ملكوتا وحوئيو نعمس زبلع بلع حوي نحط ان زندد وعي حوئيو اتو محواتي مؤمنان استوعلو قزار سغم مرمرو تتنققو كبانا قلي بسقعو نوري بنفسها حتيات زلو سبنتلو يكالكلا يمسا قال خبانا أبلبوك إمزلو سبنتلو دما يفلا أبزا أيقوم اتنفسون سقعون زنسها قنان ودي يمو يمسا يكبل እግዚአብሔር አምላክና መሐሪ እዩሞ ሓጢ ምእንቲ ሓጢአቱ ይለምን እስመመ ሃሬው እቱ እግዚአብሔር አምላክነ ምሕረት እግዚአብሔር ካብ መጀመርታ ዓለም ጀሚሩ ክሳብ መወዳእታ ዓለም እዩ እንሆ ምሕረት እግዚአብሔር ከዓ ነቲ ሓጢአት ዓለም ዘርሕቕ ሓደ ወዱ ብምልኣኹ እዩ
ንካህናት ኩሉ ማእሰርቲ ሓጢኣት ክፈትሑ ልሳን እሳት ዝሃበ እግዚኣብሔር ምሕረቱ እዚ እዩ ሕጂ ድማ ኦ እግዚኣብሔር ኣምላኽና ሰማያዊ ኣቦና ካብ ማእሰርቲ ሞት ፍትሓና ስጋሁ ወደሙ ለመድኃኔዓለም እወ ክሕደገልኩም ሕደጉ ይቕረ ክብለልኩም ይቕረበሉ እወ ናብ ጥፋት ከይተኣትዉ ጸልዩ ጥፍኣት ከዓ ኣብ ሰብነትካ ነብሪ ሓጢኣት ከለካ ስጋኡ ብድፍረት ምቕባልን ደሙ ብዘይምፍራሕ ምሳይን እዩ ሕጂ ከዓ ብንጹህ ልብን ብትሑት ነፍስን ብጽሩይ ስጋን ናብ መድኃኒትና ንቕረብ ንዑ ንስገድን ንገዛኣዮን ስግዱ ለእግዚአብሔር በፍርሃት ቅድሜከ እግዚኦ ናይ ንስሓ ጸሎት ኦ ጐይታ ኩሉ ዓለም ዝሓትካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፈውስ ንስኻ ኢኻ ብኣፍ ሓደ ወድኻ ብጐይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒኻ ኣብ ርሳሕ እዚኣን ቤተ ክርስቲያን ኢካ ህንፃየ ናይ ስእላብ ደገታት ከጥፈእዋን ከናውፅዋን ኣይኽእሉን እዮም መፍትሒ መንግስተ ሰማያት ንዓኻ ክበካየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኾን እያ ምድሪ ፈታሕካ ድማ ኣብ ሰማይ ተፈትሐ ክኾን እዩ ዝበልካ ንስኻ ኢኻ ሰቡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ኣይ ብቓል ባርያኻ እውን ብፍልጠትን ዘይፍልጠትን ተበደሉ ጐይታና ዘማገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጽኒዕካ ሃልዎምን ተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይኑ ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባርያኻ እውን ተፈትሑ ይኹኑ ኦ መሓሪ በዓል ብዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተቐበል ናይ ዘለኣለም ሕይወት ብርሃንካ እውን ኣብርሃሎም ኦ ጐይታ ኩሉ ሓጢኣቶም ንሕደገሎም ንስኻ ለዋ ምፍቀር ሰቢኻ እሞ እግዚኣብሔር ኣምላኽና በዓል ብዘምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኩሎም ሰቡትን መርገምና ድሕኖም ኦ ጐይታ ብእንዛረቦን ብእንሰርሖም ብእንሓስቦም ኩሉ ንዓኻ እንተበደልናካ ሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ ምፍቀር ሰቢኻ እሞ ኦ ጐይታ ተፈታሕና ናፃ ዝወፃና ንግበረና ንኩሉ ዝኾን ፍትሓዮም
ሓጢኣተኛ ንዝኾንኩ ንዓይኒ ኣገልጋሊ ከም ፍትሓኒ ኦጎይታ ኣይርፍ ነብሲ ኣቡነ አንጦንዮስ ንውፃን ጳጳሳትና ብመቃሬስን ኣባ ሽኖዳን ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ኦጎይታ ንኩሎም መራሕትን ሰበስልጣን ብፅድቅን ብሰላምን ሓልዎም ኦጎይታ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ንዲያቆናትን ኣናጉንስስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይዘኽተማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተክርስትያን ካብ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽናዓዮም ኦጎይታ ብቑና ሃይማኖት ጸኒዖም ንዝመቱ ኣቦታትና ኣዴታትና ኣሕዋትና ናሓትናን ዘክሮም ነብሶም እውን ምስ ኣብርሃምን ይስሐቅን ያዕቆብን ኣንበርና ኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕናና ብክሕደትን ብርክሰትን ምስ ካሃትን ለወጣ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕናና ኦጎይታ ጥበብን ሓይልን ልብን ምስትውዓልን ኣይምሮን ሃበና ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለኣለም ፈፂምና ከም ንርሕቅ ግበረና ኦጎይታ ፍቃድካን ድሌትካን ኩሉ ሰዓ ክንፍፅም ሃበና ስምና እውን ምስ ኩሎም ቅዱሳንን ሰማዕታትን ኣብ መፅሓፍ ሂወት ኣብ መፅሓፍ ፀሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎ ካለምን ኩሉ ሰዓ ንዘለኣለም ኣለም ጽር ቅድሳ ለቅዱሳ ቅዱስ አሐዱ ቅዱስ አሐዱ መንፈስ ቅዱስ እግዚአብሔር ምስለ ኩልክም መንፈስ
ማረነ መሃርነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ እግዚኦ መሐረነ ክርስቶስ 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 እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ
መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ እግዚኦ መሃረነ እግዚኦ መሃረነ ክርስቶስ እግዚኦ መሃረነ እግዚኦ መሃረነ መሃረነ ክርስቶስ ውስተ ንስሐ ሃሎክሙ አትቶ ርእሰ እግዚአብሔር አምላክና ንስሓን ዘለዎ ህዝብኻ ተመልከት ከም ዕተዋትካ ቅረበለሎም ከም ዝምሕረትካ እውን ደምሰሎም ካብ ኩሉ ካሰርዎ ሰውሮምን ሓልዎምን ዝቐደመ ኣበሳኦም ንነፍሶም ምቕረብካ በጃ ኩኖም ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታና ኢየሱስ ክርስቶስ መጎሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ፅንዓት እንብኡ ዘሎካ ለምን ኩሉ ሰዓት ንዘለኣለም ዓለም ተንሥኡ ለጸሎት እግዚኦ ተሳሃለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብ ንዝቕበሉን ህይወትን መድሓኒትን ንስርየት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክብር ደም እዩ ኣሚኖም ካብ ንዝቕበሉ ንህይወትን መድሓኒትን ንስርየት ሓጢኣትን ዝወሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስጋኡን ደሙን እዩ ኣሜን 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 እመን እውን ክሳዕ ድሓረይ ስንፋስ እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስ እግዝእትነ ማርያም ዝወሰዶ ምስ መለኮት ሓደ ዝገበሮ ስጋእን ደሙን ከም ዝኾነ እመን ብዘይ ምትሕዋስን ምድብላቅን ብዘይ ምፍላይን ምልዋጥን ብዘቤን ጴንጥናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩሉና ሓሊፉ ዝሃቦ እዩ ኣሜን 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 እመን እውን እዚ ናይ ጎይታናን ኣምላኽና እመን እውን ካብ መለኮቱ ካብ ትስኢቱ ኮታ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉ ንህይወትን መድሓኒትን ንሕድገት ሓጢኣትን ክኸውን ምእንታና ሓሊፉ ሃቦ ኣሜን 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 እመን እውን እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ስጋን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበዩ ምስለዋ ሰማያዊ ኣቦን ምስ ምሕወይ መንፈስ ቅዱስን ሎምን ኩሉ ሰዓት ንዘለኣለም ዓለም ኦ እግዚአብሔር አምላኸይ ባዘለካ ሓደ ወድኻ እንታይ መይቲ እሞ በዚ ኩሉ ሓጢኣት ናሕስየለይ እነሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዓሎ እዚ ዝዛረብ ደም ናይ ባልኻ ሓጢኣት ዘስተስርዩ ምእንቲ ደሙ ተቐበለለይ ከመይ ፍቁር ወድኻ መንፈስ ኩናትን ሽግርን ተቐቢሉ እዩ ዝሓንኩ ሰይጣን ኣብ ውሽጢ ሕበያት እዩ መትጉ ይኒ እሞ
ኦይታ ንሱ ጽረታሲ ስለዝኾነ ምሕረትካ ኣብኒ ምክንያት ተኪሩኒ እዩ ካብ ህይወተይ ካብ ሃክፈሊ ንዓነ ምስሓት ካብ ዘይፀግብ ደፋር ሴጣን ጽነኒ ኦይታ ንስኻ ንጉሰይ ናምላኸይ መድሓኒይ ነፍለይናን ከጸለይ በስመ አብ ወወልድ ወመንፈስ ቅዱስ ጌታ ኢየሱስ ክርስቶስ ብኃጢአት አሰብነት ተስሓት ባና ይኮንኩን ኣነ ኣውፅዕካየ ኣብ ቅድሜኻውን ክፉእ ስራሕ ሰሪሐየ እሞ ባርያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራት ኣርቲዐ ገለ ሰናይ ግብሪ የብለይን እንተኾነ ንዓይ ብምፍጣርካ ምንቲ ምድሓነይ ሰብ ስለ ዝኾንካ ምንቲ ክቡር መስቀልካ محوي ስለዝኾነ ሞትካን ኣብ ሳሴቲ መዓልቲ ምትንሳካን ኦይታ ካብ ኩሉ በደልን መርገምን ካብ ኩሉ ርክሰትን ከተንሳኒ ልምነካን ምሕፀነካን ኣለኹ እዚ ስጋኻን ደምካን ንስተቐበልኩ መውቀስን መፍረድን ኣይኹነኒ መሓረኒ ዳ ይቕረበለለይ ኦ ህይወት ዓለም ብስሬት ሓጢአተይን ድሕነት ነፍሰይን ሃበኒ بخلت وجن دقل بزخونة ولادتك بنا يوحنس متمغمانون بنا يلوت كلهم كل سان ملافتن بخلهم سناي تقالتن سماتاتن تاركان سان زلالم عالم آمين بسم آب وولد ومنفس قدوس أحد أملاك ሃይማኖት አበው ናይ ቅዱስ ሄሬኔዎስ ምዕራፍ 7 ክፍል 2 ካብ ቁጽሪ 19 እዚ ናይ ሃዋርያት ወደ መዝሙር ናይ ሃገር ኤዶም ኤጲስቆጶስ ዝኾነ ቅዱስ ሄሬኔዎስ ከም በሓድሽ ከም ዝበለ ቅዱሳት መጻሕፍቲ ክርስቶስ ሰብ ምዃኑ ከም ዘረድኡና ከምኡ ከዓ ንሳቶም ንሱ ኣምላኽ ከም ዝኾነ የረድኡና እዮም ከምቲ ስጋ ከም ዝኾነ ዘረድኡና ከምኡ ከዓ ንሱ መንፈስ ከም ዝኾነ የረድኡና እዮም ንሱ ቃል እግዚአብሔር እዩ እግዚአብሔር ከዓ እዩ ከምቲ ብዳሕራይ ዘመን ካብ እግዝእትና ቅድስት ድንግል ማርያም ከም ዝተወልደ ዘዘንተውልና ከምኡ ከዓ ንሱ ካብ እግዚአብሔር ከም ዝመፀ ዳግም የዘንትውልና እዮም ንሱ ንኹሉ ፍጥረት ሰበኽ ልደት እዩ ንሱ ከም ዝጠመየ ከምኡ ድማ ንብዙሓት ህዝቢ ኣጽገበ ንሱ ከም ዝጸመአ ንማይና ወይኒ ለዊጡ ነቶም ናብ መርዓ ዝተዓደሙ ኣስተዮም ቀደሙን ንእስራኤል ካብ ግብፅ ክወፁ ከለዉ ካብ ከውሒ ማይ ኣስተዮም ንሱ እውን ክርስቶስ እዩ ዳግም ከዓ በዓሉ ጎይታና ኢየሱስ ክርስቶስ ነቶም ብኡ ዝኣመና ንናይ ዘለኣለም ህይወት ዝፍልፍል መንፈሳዊ ማይ ሃብና ንሱ ከም ዝደኸመ ከምኡ ከዓ ነቶም ዝደኸሙን ጾር ዝኸበዶምን ከም ዘዕረፈ ንፈልጥ ኢና ንሱ ወዲ ዳዊት ከም ዝኾነ ከምኡ ከዓ ኣምላኽ ዳዊት እዩ ንሱ ካብ ዘር አብርሃም ከም ዝኾነ ከምኡ ድማ ቅድሚ አብርሃም ዝነበረ እዩ ኣብ ገጹ ጡፍ ከም ዝበልሉ ከምኡ ንሱ ከዓ ኣብ ገጽ ደቀ መዛሙርቱ ኡፍ ኢሉ መንፈስ ቅዱስ ኣሕደረሎም ንሱ ከም ዝጓሃየ ንህዝቡ ሓጎስን ደስታን ሃበ ከም ዝተታሕዘን ዝተዳህሰሰን ከምኡ ነቶም ክሕዝዎ ዝደለዩ ካብ ማእከሎም ከም ዝወፀ ክሕዝዎ ከም ዘይከኣሉ ዝፍለጥ እዩ ኣብ ዕፁ ማዕጾ ኣተወ ኣኽሊል ክኽልልዎ ድማ ክኽልክልዎ ድማ ኣይከኣሉን ከም ዝደቀሰ ከምኡውን ከም ብሓድሽ ተንስአ ንባሕርን ንነፋሳትን ገሰጾምን ኣዘዞምን መናፍስቲ እውን ተኣዘዝሉ ከም ዝሞተ ከምኡ ከዓ ተንስአ ንሙታት ከዓ ተንስአ ከም ዝተንስአ ከዓ ከምኡ ህያውን መድሓንን እዩ ኣብ ምድሪ ከም ዘላገጹሉን ዝጸረፍዎን ከምኡ ቶም ኣብ ሰማያት ዘለዉ ከዓ የኽብርዎን የመስግንዎን የዕብይዎን እዮም ብዝሓምም ስጋ ተሰቕለ ብሓይሊ እግዚአብሔር ድማ ህያው ኮነ እዚ ድማ መለኮት እዩ ናብ ታሕቲ መዓሙቕ ምድሪ ወረደ ነፍሳት ሰብ ከዓ ማረኸ ከምኡውን ናብ ሰማያት ዓረገ ንሱ ኣብ ኩሉ ምልእኽ ንሱ ናብ መቃብር ንምእታው ከምኡ ተጸይሩ ተራእየ ብስጋ ዳኣሞተ እምበር ንሱስ ንዘለዓለም ህያው እዩ ምሕረት እግዚአብሔር ኣምላኽናን ጸሎት ኩሎም ቅዱሳን ኣቦታትን ምስ ኩላና ንዘለዓለም ይኹን ኣሜን ይወርድ መንፈስ ቅዱስ በላዕለ ህብስቱ ወወይኑ
ሰበይ ይብልካህን ጸጋ መንፈስ ቅዱስ ፈን ያለ ዛቲ ቅድስት ቤተክርስቲያኑ ወለዶሙ በቅጽበት አባላት ክርስቶስ ይኩን በኃይለ ስልጣኑ መንር ጅኑ ሰላም ለክሙ ጻድቃን ወሰማይት እለ አይረፍኩም በሃይማኖት ወያነ ዓለም አንትሙ በብዝግ ሳሎት መፈሪ ኩሉ ሰላም ለክሙ ጻድቃነ ዛቲ ዕለት ኩልክሙ እድዋን ስበብ በአስማት ቃነ ሰማይ ወምድር ማእከለ ሥላሴ አንትሙ ዝክሮ ጸሎትክሙ እግዚኦ ኩነኔክ ሃባ ለሃገር ጽድቀከን ለወልደ ሃገር ለቅድስት ቤተ ክርስቲያን እግዚኦ መሐረነ እግዚኦ መሐረነ መሐረነ ተማር ያማረነ ተማር ያማረነ ማርያም ማረነ ክርስቶስ ወበእንተ ኩሎሙ ክርስቲያን እለ ይቤሉነ ግበሮ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ለጸዋዕከ ወእለ ቀደስከ ቅዱስ አብኒ ከመሳለ
ودم تنبت كناني عبني اكبر فري زي عسامرك معتري بسبعتك ويا ولك انت قدم الذي عشقك فكار بتعمنا سواك ما نساك اسمع يا اسمع يا يفوت وسفوت ولك سبحان العالم معايا يفوت وسفوت ولك ቅዱስ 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 ስሉስ ዘይንምርመር ስጋን ደምን ብዘይኮነ ሕይወት ኮነና በኒ ኣብ ገብረኻ ምን ትኽረት ናካብቓል ናገበርኩማ መንትናዕባ ነብስ እስምረካ ክራበኒ ብእምነት ኣቦይ ለፅዋዕካ ስማውን ተውን ስለዚ ሞጎይታ ስምካ ይከደ ንስኻ ሓያልን ምልኩን ትኩን ኢኻ እሞ ንዘላለም ዓለም ምስጋና ንዓኻ ይኹን እስማያ አንተ ولك سبحات العالم على اسمع
ኤኮተ ወስቡሕ ولك سبحات العالم قل اسمع يا لأنت ولك سبحات العالم على سبحوا ለእግዚአብሔር በቅዱሳኑ ሰብሕዎ በጽንዓ ኃይሉ ሰብሕዎ በክህሎቱ ሰብሕዎ በከመ ብዝሃ እበዩ ሰብሕዎ በቃለ ቀርብ ሰብሕዎ በመዝሙር ወበመሰንቆ ሰብሕዎ በከበሮ ወበትፍስሕ ሰብሕዎ በአውታር ወበእንዚራ ሰብሕዎ በጸናጽል በሰናይ ቃል ሰብሕዎ በጸናጽል ወበይባቤ ኩሉ ነክብቦ ለእግዚአብሔር ስብሐት ለአብ ወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። አኩቶ ለእግዚአብሔር ቅድሳት ሆነ ሲያነ ከመለይዋተ ነፍስ ይኩነነ በውሰ ዘተመጦነ ማኅፀን እንዘ ንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሰዓን ንዘለዓለምን አቡነ ዘበሰማያት ሥጋሁ ቅዱስ ወይም ደሞ ክቡር ለክርስቶስ ኩሉ መዓልቲ ባርከካ ንስምካ እውን ምስጋና ቅርብ ንዘለዓለም ዓለም አቡነ ዘበሰማያት ኢታብአ
እግዚኦ ይደልወነ ከመ ንሳተብ ምስጢረ ክብርተ ወቅድስተ ምስጋና እግዚአብሔር ይዛረብ ዝለበሰ ኩሉ ድማ ንቅዱስ ስሙ የመስግን ንዘለዓለም ዓለም ጎይታ ኣብ ቅድሚ ምስጋና ቅድስናኻ ክሳብ ስጋን ነፍስን መንፈስን ትሕት ንዘበሉ ሰቡትና ንስምባሮትካ ናብ ልማንኦም ፅምበል በረኸት ሰማያውያን ሓያላት መላእኽትኻ ንዓታቶምን ንዓታተንን ባርኽ ብኩሉ ምግባር ሰናይ ከዓ ምስኦም ኩን ምቕባል ቅዱስ ምስጢር ክሃቦም ንፍልጠትን ንምንቃሕን ካብ ኩሉ ክፉእ ነገር ንምዕራፍን ይኹነሎም ስጋኦምን ነብሶምን መንፈሶምን ዝምግብ ይኹን ኢየሱስ ክርስቶስ ዘለካ ምስጋናን ጽንዓትን ምስኡን ምስ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ስብሃት ወእዝየኒ ዘልፈኒ ولا أعلم أعلم أمين يبلو ملائكة السماء أملاكنا قداسينا قداسي ملائكة تقبل لنا تقبل لنا أجميرك زفتسمك نسخاخا أملاكنا كل أقلقلتنا دما ንዓኻ ንክብሪ ንቅድስና ንዓና ድማ ሓጢኣትና ደምሲሱ ኣብ መፅሓፍካ መፅሓፍ ህይወት ኣስማት ኩልና ዘፅሕፍ ግበረልና ስጋይ ዝበልዐ ደመይ ዝሰተየ ምሳይ ክነብር እዩ ኣነ ምንሱ ክነብር የልካ እሞ ዝበላዕናዮ ቅዱስ ስጋኻ ክብረልና እቶም ስጋኻ ዘይብላዕና ደምካ ዘይሰተና ዘለና ድማ ህይወትን ዘለዓለም መውነትን ብዘይብኡ ከም ዘየለ ፈሊጥና ተረዲእና ኣምላኽና ነቲ ዝሃብካና ግዜ ክንጥቀመሉ መገዲ ንስሓ ሓጅና ናብ ቅዱስ ስጋኻን ክቡር ደምካን ክንበቕዓሉ ስኻ ሓግዘና ከምዚ በዚ ዕለት እዚ ነቲ ብየማንካ ተሰቕለ ሽፍታ ዝዘከርካዮ ንዓና ድማ ጎይታናን ኣምላኽናን መድሓናን ኢየሱስ ክርስቶስ ምስ መንግስትኻ ምትመፅእ ተዘከረና ውሉደ ኢልካ ኣብ የማንካ ቁመና ኣምላኽና ጾምና ባርከልና ቀድሰልና ነቦታትና ሃዋርያት ከም ዝባረካሎም ንዓና ድማ ጾመ ምሕረት ጾመ በረኸት ግበረልና መገዲ ንስሓት ሕጁ ናብ ቅዱስ ስጋኻን ክቡር ደምካ ዘብፅሕ ጾምን ጸሎትን ሱባኤን ግበረልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ኣብ ሰማያት ትነብር ኣቦና ስምካ ይትቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኩን ንዕለት መግብና ሎሚ ክበልና በደሎም ከም ዝሓደግናሎም በደልና ናበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ህሊናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር የፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ረከርፅኹም ብርኺ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስእቲ ደስ ይበልኪ ኃጢአትና ሰሪየልና ናፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ከመይ ውዒልኩም? ደሓን ዶ ውዒልኩም? ርኅሩሕ ፈጣሪና ክሳብ ሰዓት ብድሓነ ሰላም ዓቂቡ ኣብ ዙርያ መቕደሱ ንጸሎት ንምህልላ ንንስሓ ንቕዳሴ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ። ንህይወት ክኾነና ክንሰምዖ ክነጽንዖ ክንድሕነሉ ክንንብረሉ ቅድስቲ ቤተ ክርስቲያን ሰሪዓቶ ኣቦና ኣብ ቅዳሴ ዘንበብልና ወንጌል ወንጌላዊ ቅዱስ ዮሃንስ ኣብ ዝጸሓፎ ምዕራፍ 12 ካብ 1 ክሳብ 11 እዩ። ጎይታ ኢየሱስ ክርስቶስ ኣብ ቢታንያ ሽቱ ከም ዝተቐብአ ሽዑ ኢየሱስ 6 መዓልቲ ቅድሚ ፋሲካ ናብታ ንሱ ካብ ሙታት ዘተንስኦ ኣልዓዛር ዘለዋ ናብ ቢታንያ መጸ። ኣብኣ ኸዓ ድራር ገበሩሉ። ማርታ እውን ተገልግል ነበረት። ካብቶም መቓምጡ ሓደ ኸዓ ኣልዓዛር እዩ። ማርያም ድማ ሓደ ነጥሪ ብዙሕ ዝዋግኡ ቁዱይ ቅብኢ ጽሩይ ናርዶስ ወሲዳ ብኡ ገይራ ኣእጋር ኢየሱስ ለኸየት። ብፀጉሪ ርእሳ እውን ደረዘቶ። ታቤት ከዓ ብመኣዛቲ ቁዱይ ቅብኢ መልአ። ካብቶም ደቀ መዛሙርቱ ሓደ እቲ ኸትሕዞ ዘለዎ ይሁዳ ኣስቆረታዊ ወዲ ስምዖን ግና እዚ ቁዱይ ቅብኢ እዚ ኸመይ ግዳን 300 ዲናር ተሸይጡስ ንድኻታት ዘይወሃብ በለ። እዚ ዝበለ ሰራቂ ስለ ዝኾነ እምበር ንድኻታት ሓሊሎም ኣይኮነን። ማሕፉዳ ምስኡ ነበረ፣ ካብቲ ኣብኡ ዝኣተውን የልዕል ነበረ። ስለዚ ኢየሱስ ድኻታት ኩሉ ሰዕ ምሳኻትኩም ኣለዉ፣ ንዓይ ግና ኩሉ ሰዕ ኣይትረኽቡንን ኢኹም እሞ ንመዓልቲ ቀብረይ ሓልያቶ እያ እሞ ሕደጋ በለ። ድሕሪ እዚ ካብ ኣይሁድ ብዙሓት ሰብ ኢየሱስ ኣብኡ ምህላው ፈሊጦም መፁ። ነቲ ካብ ሙታት ዘተንስኦ ኣልዓዛር እውን ክርእዩ እምበር ምእንቲ ኢየሱስ ጥራይ ኢሎም ኣይኮኑን ዝመፁ እዩ። ብዙሓት ኣይሁድ ብምኽንያት ኣልዓዛር እናኸዱ ብኢየሱስ ይኣምኑ ነበሩ እሞ ሊቃውንቲ ካህናት ንኣልዓዛር ድማ ክቐትልዎ ተማኸሩ። ስለ ቃላቱ እግዚኣብሔር ዝተመስገነ ይኹን። እግዚኣብሔር ዘስተውዕሎ እምሮ ይሃበና። ኣብ ቁፅሪ 6:7-8 ናይ ዝኽንሰምዖ ፀናሕና ቅዱስ ወንጌል ድኻታት ኩሉ ሰዕ ምሳኻትኩም እዮም ኣለዉ፣ ንዓይ ገና ኩሉ ሰዕ ኣይትረኽቡንን ኢኹም እሞ ንመዓልቲ ቀብረይ ሓልያቶ እያ እሞ ሕደጋ። ስለ ቃላቱ እግዚኣብሔር ዝተመስገነ ይኹን። ሰሎሞን ኣብ ምሳሌኡ ምዕራፍ 4 ቁፅሪ 23 ህይወት ካብኡ እያ ትፍልፍል እሞ ልዕሊ ኩሉ ነእሙረኻ ሓልዎ እዩ። ህይወት ካብኡ እያ ትፍልፍል፣ ህይወት ካብኡ እያ ትፍልፍል እሞ ልዕሊ ኩሉ ነእሙረኻ ሓልዎ እዩ። ሓሳባትና ቅዱስ ተደኣ ኮይኑ ተግባራትና ቅዱስ እዩ ዝኸውን። ትሕዝቶና ቅዱስ እዩ ዝኸውን። ኩሉ ናብራና ቅዱስ እዩ ዝኸውን። ሓሳባት እንተደኣ ተባላሽዩ ኩሉ ስራሕ እዩ ዝባላሹ። እግዚኣብሔር ዘስተውዕሎ እምሮ ይሃበና። ቅዱስ ሓሳባት እንተደኣ ኣሊና ግዜ ምሳኣና ኣብ ግዜ ዝረኸብናሉ ክትግበር እዩ። ዓቕሚ ሲእና ኮፍ ዘበልናዮ ዓቕሚ ምስ ረኸብና ክትግበር እዩ። ገንዘብ ሲእና ዘጽናሕናዮ ገንዘብ ምስ ረኸብና ክትግበር እዩ። ሓሳባትና ግን ቅዱስ ክኸውን ኣለዎ። እግዚኣብሔር ዘስተውዕሎ እምሮ ይሃበና። ኣብዚ ክንሰምዖ ፀናሕና ብዙሕ ሓሳባት ኢና ንርኢ። ማርያም ሓፍቲ ኣልዓዛር ሰናይ ነገር ምስ ገበረት ነቲ ሰናይ ነገር ከዓ ተቃውሞ ነፂዎ እዩ። ማርያም ግን ኣይመለሰትን። ንዓና ንትምህርትና የተጻሒፉ ወኩሎ ዘተጽሕፈ ለተግሳጸ ዚኣነ ተጽሕፈ ከመ በተወክሎ መጻሕፍት ወበትዕግስት ንርከብ ተስፋነይ። እዚ ሰሪሕክዮ ዘለኺ ሕማቕ ስራሕ እዩ፣ ከምኡ ክስራሕ ኣይነበሮን ተባሂሉ
من يوم زبله من يوم زبله يهوداي يهودا كم خجبر عين بروني كل جزء خنا استوعلو انت يوم زبلو بثاتنا كما منه يتسع سمات بزو حساسا علم لك اناتو هايمانوتا يلبسايل انتايو نتي سب نتي خجبروز دليا نجر قلبا بيلبسو نسو يغاني هيوت كابو امرأات فلفلمو لعلو كله نأمرها تخاتات تلو تتنقلو زبلن جي يهودا انتاي زبل زلو إذا كله زفسسة بلاش زفسسة ناي 300 دينار تشيطون دخاتات كوهاب نيرو دخاتات كعنقلو نيرو صبوق حسابي حكين دي بقنعنا عند زخون نيرو صبوق حساباتي هيوت كابو أمرأات في الفيلمو لعلو كله كابو نأمرهم تتنقلو مريم حبت الأزار قويتا من مخانو تفلت يا وانجيلاوي قدوس لوقاس أم عراف 10 تنتايز بلنا مريم قنا أب اقر قويتا كوف فلاسي قالوا تسمع نبرتي قويتا خانتا يلوا مريم سكاب ازي وسد سناي قره حاريا لايلو موغسيبوا سلازي كبور قدوي أمسيا أن اقر قويتا تقو أزلا يهودا تقاويمو كقاوم كله قن دايلو ندخاتات كوهاب نيرو قويتا يس كريستوس صوار كبود سلازخونه ستارينا سلازخونه نيهو دحانتي ولون وانجيلاوي قدوس يوحنس جن حق خمسكر سلازلو ندخاتات حليل لو ما يكونن كوم زبل زلو ندخاتات حليل لو ما يكونن تحساب صبوق حسابي ما اسي صبوق زهون جن كاب صبوق حساب نتوسي مخنياتو اب إسياس معرف 30 كلتن اب تنبيت إسياس قطر 8 كبر سبيلو كبر حساب يحسب اب كبر نجر كاس انيعو ينبر لازم نزي سناي نجر سلمنتاي كندزي كبر قدوي قبي ناي 300 دينار زخون ازي بزحيو بتشرفي ناي تشعو ازي بزحيو ويتا اس كريستوس جن كبر نزخر سمي يكون انتايلو دخاتات سي كل قسي مساخو مالوي حسي خائخا إذا زعدبك فليت كأخا خمس تقبر فليت أكا أيبلون بك بهتزحاتو تحطو قن ندخاتات كتقبر اللهم تريليخا كل قزية مساخاتكم هالو نعيقن صباح يترخبنني هاسلازي قدوس سريحا مو أيثا عنك أفاي إزابير زستوعلو أمريها بنا طبقوهم برتفعلو كوفيلون كلو نمقتهم يودألهم مريم كونتاي قد شكا تسقر نبرتي دلايك قبرك تخيل نيرايل هم ني أملاخ سبات تين قدوسان سبات جن نلا عليا نزت أمتايل نسا السق سلازبلت كويتا مليش الله نحنا السق انتيلنا أملاخ الزارب باب كندانا نحنا انت تزاريبنا أملاخ سقبل سلازي إذا خندزز أكل قديك أبي بخمز خفسس هاي نوراني سلقالاتو እግዚአብሔር ዝተመስገነ ይሁን ጎይታ ኢየሱስ ክርስቶስ ኣብ ወንጌል ማቴዎስ ምዕራፍ 10 ክልተ ካብ 34 ኣቶም ውሉዳት ማን ኣፍ ካብ መልኣት ልቢ ዝዛረቡ እሞ ክፉኣት ክነስኹም ከመይ ገርኩም ጽቡቕ ምዝራብ ክትክእሉ እግዚአብሔር ዘስተውዕሎ እሙሮ ይሃበና ተዘረባ ሕማቕ ኣይነበረን ብዛዕባ ንድኻታት ምሕላይ ገንዘብ ኣዋፂኻ ንድኻታት መሃብ ሕማቕ ኣይኮነን ትእዛዝ ኣምላኽ እዩ بحق سلازيتا قبره ندخاتات حليلهم سيكونس كابت 3 قرش 300 بعشر 3 قرش خرك بيلو سلازي حسب نزل سلازي حسب زنبرا إيوي سلازي أنا قنا بزرباخات تصدق بزرباخاوني خاتو خننمو سبز الزاربو زيتك أم كل قال بمعال تفردي سب كهبولي أمو بلوكم على الخيل تلقالاتو كزابير استمسقنا يخون سلازي اتوم قدوس حلينا زلوهم قدوس سراح كسرحو خلو اتوم قدوس حلينا زي بلون كأنت قدوس سراح كعنكفو بزي دقاس زي بلوم يحاترو እግዚአብሔር ዘስተውዕሎ እምሮ ይሃበና
ስለዚህ ማርያም ሓብቲ አልዓዛር ነዚ ዕዮ ዝኽትሰርሕ ኮላ ይሁዳ ብኽፍኣት ኢሉ ብኽፍኣት እቲ ዝብሎ ዘሎ ግን እዚ ገንዘብ እዚ የድልየኒ እዩ ንዓይ ኣነ ተሓዝ ገንዘብ እየ ዘይኮነስ ንድኻታት ክወሃብ ነይሩ ወይ ስለ ቃላቱ እግዚአብሔር ዝተመስገነ ይኹን። ስለዚ ኣፍካ ምልኣት ልቢ እዩ ዝዛረብ እሞ ኢሉ ነቲ ልብኹም ሰናይ ምልእዎ እሞ ሰናይ ክተጉስዕ ኢኹም ኢሉ ቃል እግዚአብሔር ተሰሚዕና ቃል እግዚአብሔር ተመሊእናዮ ቃል እግዚአብሔር ኢና ከነጉስዕ እምበኣር ሎሚ እዚ ወንጌል ዝተሰርዓሉ ሎሚ ሓዊ አልዓዛርን ሓዊ ማርታን ማርያምን አልዓዛር ዕረፍቱ እዩ ኣሰኣሰር ጎይታ ፈጺሙ ሎሚ ብክብሪ ዝዓረፈሉ እዩ ናይ አልዓዛር ዕረፍቲ ክልተ ግዜ እዩ ከምቲ ኩላህና ንፈልጦ 17 መጋቢት ምስ ዓረፈ ድሕሪ 4 መዓልቲ 20 መጋቢት ጎይታና ኢየሱስ ክርስቶስ ካብ ሞት ተንሲእዎ እዩ ብድሕሪኡ ምስ ሃዋርያት ተጸምቢሩ ኣብ በዓለ መንፈስ ቅዱስ ጸጋ መንፈስ ቅዱስ ተቐቢሉ ኤጲስቆጶስ ናይ ቆጵሮስ ኮይኑ 40 ዓመት ኣገልጊሉ ኢሉ ኣብ ሙሉእ ዕድሚኡ አልዓዛር ከምዚ ኢሉ ተዛሪቡ ዝብል ኣይተጻሕፈ ከመይ ዝመሰለ ትዕግስቲ ከመይ ዝመሰለ ዓቕሊ እግዚአብሔር ንቅዱሳኑ ዝህቦም እዩ ስለ ቃላቱ እግዚአብሔር ዝተመስገነ ይኹን። ይሁዳ ከዕንቅፋ ክመጽእ ከሎ ማርያም ሓብቲ አልዓዛር ናብ ይሁዳ ገጻ ኣይጠመተን ንይሁዳ ከዓ ኣይመለሰትሉን ስለምንታይ ከም ዝብለኒ ኢላ እውን ኣብ ልቢ ሓሳብ ኣይነበራን ምክንያቱ ሓሳባ ሓሳብ ክርስቶስ እዩ ስለዚ ጎይታ ግን ግደፋ ኢሉ ግደፋ ንመዓልቲ ቀብሪ ገዲፋቱ ኣይተዓንቅፋ ኢሉ ነቶም ጽቡቕ ዝገብሩ ኣይተዓንቅፍዎም ስለ ቃላቱ እግዚአብሔር ዝተመስገነ ይኹን። እምበኣር ኣብዚ ናይ ሎሚ ዲያቆናትና ዘንበብዎ ኣብ ቀዳማይ ጴጥሮስ ምዕራፍ 2:21 እንታይ ይብል ነዚ ኢኹም እተጸዋዕኹም እሞ ክርስቶስ ከዓ ምእንተ ኣሰኣሰሩ ክትስዕቡ ኣርኣያ ሓዲግልኩም ምእንታኻትኩም መከራ ጸገበ ንሱ ሓጢኣት ዘይገበረ ተንኰል እውን ኣብ ኣፉ ዘይተረኽበ ምስ ጸረፍዎ መሊሱ ዘይጸረፈ መከራ ምስ ኣጽገብዎ ከዓ ነቲ ብቕንዕና ዝፈርድ ደኣ ነገሩ ኣሕሊፉ ሃበ እምበር ዘየፈራርሐ ንሓጢኣት ሞይትና ንጽድቂ ምእንቲ ክንነብር ንሱ ባዕሉ ንሓጢኣትና ኣብ ስጉኡ ኣብ ዕንጨይቱ ጾሮ ብቁስሉ ኢኹም ዝሓወኹም ብቁስሉ ኢና ዝሓወና ንምንታይ ንሓጢኣት ሜትናስ ንጽድቂ ምእንቲ ክንነብር ስለ ቃላቱ እግዚአብሔር ዝተመስገነ ይኹን። ንሓጢኣት ሜትና ንጽድቂ ምእንቲ ክንነብር ስለዚ ቀንኡ ለእንተ ተኣብ ጸጋ መድሃኒት ለነፍሲ ወስጋ ኢሉ ክቡር ሰብ ክቡር ሓሳብ ሓስብ ማርያም ሓሳባ ክቡር ስለ ዝነበረ ገዚኣ ክቡር ጎይታ ምስ ጎይታ ተሕልፎ ነይራ ማርያም ሓሳባ ክቡር ስለ ዝነበረ ክቡር ቅዱይ ኣምፅያ ንጎይታ ቀቢኣቶ ዕንቅፋት ከጋጥመ ከሎ ናብቶም ከዕንቅፍዋ ዝሓሰቡ ናብ ይሁዳ ኣይጠመተትን ጎይታ ኣብ ክንዳኣ ኮይኑ ክምልሰላ ስለዚ ኣሰኣሰር ማርያምን ኣሰኣሰር አልዓዛርን ክትስዕብ ኣብ መንፈሳዊ ህይወት ዕንቅፋት ከጋጥመና ከሎ ከዓ ንላዕሊ ጥራይ ክንጥምት ምክንያቱ ነዚ ኢኹም ተጸዊዕኹም ንምንታይ ኢና ተጸዊዕና ነዚ ኢኹም ተጸዊዕኹም ኣሰኣሰሩ ምእንቲ ከስዕቡ ኣሰኣሰር መን ኣሰኣሰር ጎይታ ኢየሱስ ክርስቶስ ንኽንስዕብ ኣርኣያ ሓዲግልኩም ምእንታኻትኩም መከራ ጸገበ ንሱ ሓጢኣት ዘይገበረ ተንኰል ኣብ ኣፉ ዘይተረኽበ ምስ ጸረፍዎ መሊሱ ዘይጸረፈ መከራ ምስ ኣጽገብዎ ከዓ ነቲ ብቕንዕና ዝፈርድ ደኣ ነገሩ ኣሕሊፉ ሃበ እምበር ዘየፈራርሐ ኢሉ ኩሉ ክገብር እንዳኸኣለ ኩሉ ይፈልጥ እንዳኸኣለ ማለት ንሓጢኣት ሜትናስ ንጽድቂ ምእንቲ ክንነብር ንሱ ባዕሉ ንሓጢኣትና ኣብ ዕንጨቲ ጾሮ ብቁስሊ ኢኹም ዝሓወኹም ብቁስሊ ኢና ዝሓወና ኢሉ ስለዚ እቲ ዘይቅዱስ ሓሳባት ከዓ ካብ ይሁዳውን ንመሃሮ ትምህርቲ ኣሎ ከመይ ሰሎሞን እንታይ ኢሉ ብሃካይ ግራት በቲ ናይ ሃካይ ግራት ሓለፍኩሞ ካብኡ ከዓ ትምህርቲ ተመሃርኩ ኢሉ ልቦና ኣለኹምኩ ሰኣን ዝፀሃዮ ሰኣን ዝቁጥቁጦ ሰኣን ዝኣልዮ ሰኣን ዝኽስክሶ እቲ ግራቱ እሾኹን ዓዊልን በቂሉ ምስ ረኣኽዎስ ካብታ ሃካይ ከዓ ተማሂረ ኢሉ እሞ ሓሳባትና ሓሳባት ክርስቶስ ቅዱስ ሓሳባት ክኸውን ኩሉ እንትናና ከዓ ብቅድስና ክንዓይ ምሕረት እግዚአብሔር ኣምላኽናን
ጸሎት ኩሎም ቅዱሳን አቦታትናን ምስ ኩላህና ይኹን። ንቃል እግዚአብሔር ብህድኣት ብኣንቃድዎ ብትብዓት ስለ ዝሰማዕኹምዎ ኣብ ትገብርዎ ጸሎት ኩሉ እግዚአብሔር ይስማዓኹም። ጸጋ ጎይታናን መድሓኒናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ። ስለ ቃላቱ እግዚአብሔር ዝተመስገነ ይኹን። በስመ አብ ወወልድ ወመንፈስ ቅዱስ ምስጋና ይኹኖ መድኃኔ ክርስቶስ መድኃኔ ብስም ቅዱስ ስምካ ብንጹሕ ሕሊና ኣብ ዙርያ መቕደስካ ርከባሎና ንርከባ ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድሕነት ስጋ ነፍስ በጃ ኩሉ ዓለም መስዋዕት ድሕነትና ክርስቶስ ቃል አምላክ በጌፋሲካና ጎይታ ልዑል ክርስቶስ ፈጣሪ ምስጋና ይብዛታ በሰማይ በምድር እምነትና ንምጽና ባዕልኻ ረዳና መንፈስካ ብርዳ ባርኽ ጉባኤና ወሃቤ ወልድ ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ ዘምሩ ለአምላክነ ዘምሩ ለአምላክነ ዘምሩ ለንጉሥነ ዘምሩ ለንጉሥነ ዘምሩ ለንጉሥነ ዘምሩ ለንጉሥነ ዘምሩ ለአምላክነ ዘምሩ ለአምላክነ ዘምሩ ለንጉሥነ ዘምሩ ለንጉሥነ ዘምሩ ለንጉሥነ ዘምሩ ለንጉሥነ ዘምሩ ለአምላክነ ዘምሩ ለአምላክነ ዘምሩ ለንጉሥነ ዘምሩ
ዘምሩ ለንጉሥነ ዘምሩ ዘምሩ ለንጉሥነ ዘምሩ ዘምሩ ለንጉሥነ ዘምሩ መድኃኔዓለም አድኅኖና ብዘይሰብሐሉ መድኃኔዓለም አድኅኖና ብዘይሰብሐሉ ደስ ይበለና ደስ ይበለና እልል በሉ እልል በሉ አድኅኖና ብዘይሰብሐሉ ደስ ይበለና ደስ ይበለና እልል በሉ እልል በሉ አድኅኖና ብዘይሰብሐሉ መድኃኔዓለም አድኅኖና ብዘይሰብሐሉ መድኃኔዓለም አድኅኖና ብዘይሰብሐሉ ደስ ይበለና ደስ ይበለና እልል በሉ እልል በሉ አድኅኖና ብዘይሰብሐሉ ደስ ይበለና ደስ ይበለና እልል በሉ እልል በሉ አድኅኖና ብዘይሰብሐሉ መድኃኔዓለም አድኅኖና ብዘይሰብሐሉ መድኃኔዓለም አድኅኖና ብዘይሰብሐሉ ደስ ይበለና ደስ ይበለና እልል በሉ እልል በሉ አድኅኖና ብዘይሰብሐሉ ደስ ይበለና ደስ ይበለና እልል በሉ እልል በሉ አድኅኖና ብዘይሰብሐሉ መንፈስ ቅዱስ ወረደ ላዕለ ሐዋርያት መንፈስ ቅዱስ ወረደ ላዕለ ሐዋርያት ተመሲሎ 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 በነደ እሳት ተመሲሎ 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 በነደ እሳት መንፈስ ቅዱስ ወረደ ላዕለ ሐዋርያት መንፈስ ቅዱስ ወረደ ላዕለ ሐዋርያት ተመሲሎ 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 በነደ እሳት ተመሲሎ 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 በነደ እሳት መንፈስ ቅዱስ ወረደ ላዕለ ሐዋርያት መንፈስ ቅዱስ
ላዕለ ሐዋርያት ተመሲሎ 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 በነደ እሳት ተመሲሎ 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 በነደ እሳት ነፍስ አብ አምላክ የማቁባ አይዳወ የልዕልና ካብ ምቕማጥ ተንሲአ ኣብ ቅድሜኻ ተደፊአ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ነፍሰይ ናብ ኣምላኽ የማክ አይዳወ የልዕልና ካብ ምቕማጥ ተንሲአ ኣብ ቅድሜኻ ተደፊአ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ ንግሰካ ነፍሰይ ናብ ኣምላኽ የማኩባ አይዳወ የልዕልና ካብ ምቕማጥ ተንሲአ ኣብ ቅድሜኻ ተደፊአ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ የንግሰካ ራእይ ክብርን ምስጋናን ንእግዚአብሔር ኣምላኽና ይኹን። ከመይ ውዒልኩም? እግዚአብሔር ይመስገን። ከመይ ቀኒኹም? እግዚአብሔር ይመስገን። እቶም ኩልኹም ብመራኸቢ ብዙሃን ኣብ ተፈላለየ ቦታ ብርሑቕ ኣብ ቀረባ ኮንኩም ካብ ንግሆ ክሳዕ እዛ ሰዓት እዚኣ ምሳና ዘለኹም ኣቦታት፣ ኣዴታት፣ ኣሕዋት ኣብ ዘለኹም እሞ ሰላም እግዚኣብሔር ንዓኻትኩም ይኹን። አሜን። ኣምላኽና ብሰላም ብጥዕና ኣብ ዕድሜና ሓደ ወርሒ ወሲኹ ሎሚ ድማ በዓልቲ ተበጃውነትና በዓልቲ ሂወት ረኸብናሉ መዓልቲ ኸነብዕል ኣብ ቤቱ ዝኣኸኸበና ክብርን ምስጋናን ንዕኡ ይኹን። እዚ መፅእ ወርሒ ድማ ከይንሓምም ጥዕና፣ ከይንደክም ሓይሊ፣ ከይንዕንቀፍ ምርኩስ ኮይኑ ድማ ኣብ ቅዱስ ቦትኡ ንምስጋና ንኣምልኾ ክንእከብ ድማ ኣምላኽና ናይ ዝመፅእ ወርሒ ዓም ሰባት ግበረና። ዝማሬ መላእኽቲ የስማዓልና። ኣቦና ኣቦይ መርጌታውን ቃለ ህይወት የስማዓልና። ከምቲ ሰማዕናዮ ክንነብር፣ ከምቲ ሰማዕናዮ ድማ ክንመላለስ፣ ኣብ ቅድሚ ኣምላኽ ድማ ኣብ ክንዲ 130 60 ሰናይ ፍረ ክንፈርየሉ እግዚኣብሔር ንኩሉና ይሓግዘና። ስለ ኩሉ እግዚኣብሔር ኣምላኽና ክብሪ ምስጋና ንዑ ይኹን እሞ ብጸሎት ክንዓፁ ኩልና ንጸሎት ሓፍ ንበል። ሰናይ ለክሙ ሰናይ ለክሙ ሰናይ ለክሙ ኦ ኣባግ ኣመርየቶ ለክርስቶስ በላይክሙ ጸገብክሙ ሰተይክሙ ወረወይክሙ
በሰላም እትዉ ውስተ አብያቲክሙ እግዚአብሔር የሃሉ ምስለ ኩልክሙ። ቅዱስ እግዚአብሔር አምላኽና ሰናይ ኮይኑልኩም ሰናይ ኮይኑልኩም ሰናይ ኮይኑልኩም ኢልካ እናእኻሞ ከምቲ ሰናይ ዝኾነልና ኮይንና ክንነብር ድማ እስኻ ሓግዘና አሜን። ኣምላኽና ከምቲ ናብዚ ቅዱስ ቦታኻ ምእታውና ሰላም ትገበርካልና ሕጂ ድማ ነናብ ቤትና ምምላስና ድማ ሰላም ግበረልና። አሜን። ብቐድሜና መሪሕኻ ብድሕርና ሓሊኻ ብየማነ ጸጋምና ጋሪድካ ኣምላኽና መገድና መገድሓን መገዲ ሰላም ግበረልና። አሜን። ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ድማ ሓጢኣትና ደምሲሱ ገጽካ መርኣይ ይግበረልና። አሜን። እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ኣምላኽና ነዚ ንጸሞ ዘለና ጾም ኣጀንዳና ንንስሓን ቁርባን ኮይኑ ናብ ቅዱስ ስጉኡን ስጋኻን ክቡር ደምካን ዘቕርብ ጾሙን ጸሎትን ሱባእየን ግበረልና። ኣምላኽና ከምቲ ዝመጻእና እየ ዘይኮነ እስክንምለስ ከለና ካልኦት ሰባት ኮይንና ተሓዲስና ተባሪኽና ተቐዲስና ተመሊእና ክንምለስ ድማ እስኻ ሓግዘና። አሜን። ዓለም ሰላም እዛ ዘለናየ ሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ድማ ሰላም ሃበና። አሜን። እዚ ብዓለምና ንሪኦ ዘለና ኩሉ ሕማቕ ነገር ድማ ብጽቡቕ ቀይረልና። አሜን። መዓት ናብ ምሕረት ቁጥዓ ናብ ትዕግስቲ ህውከት ድማ ናብ ሰላም ለውጠልና። አሜን። ኣምላኽና ኣብ ሕማም ዘለው ፈውሰልና። ኣብ ሓዘን ዘለው ጸናንዓልና። ተጨኒቖም ዘለው ርህወሎም። ጠምዮም ጸሚኦም ዘለው ንስዓልና። ብስጋ ኣብ ነፍሲ ተኣስር ፍትሓልና። ኣብዛ ሰዓት እዚኣ ብቐትሩ ዝጸልመቶም ብገፊሑ ዝጸበቦም ኣብ እህታ ኣብ ስቓይ ኣብ መከራ ዘለውሎሞ ብዙሓት መሰርሖ ፍጠረሎም ኣምላኽና ኣብቲ ዘለዎ እስኻ ተረኸብ። ንዓኻ ንትርከብ ኣምላኽ ስለ ኩሎም ንልምነካ ኣሎና። ዝወለድናዮም ኩሎም ባሪካ ቀዲስካ ናትካ ገርካ ዕብየልና። ኣብ ወፍሪ ዘለው ድሓን የእትወልና። ኣብ መገሻ ዘለው ድማ ድሓን ምለሰልና። በረኸት ኣዴና ቅድስቲ ድንግል ማርያም ክፈለና። ዝጸምዚ ድማ ብሰላም ኣጀሚርካ ብሰላም ኣፈጽመና። ካብ ባህልን ልምድን ወፂና ብእምነት ተመሊእና ብመንፈስ ቅዱስ ተመሪሕና ክንጸሞ ድማ እስኻ ሓግዘና። ከምተን ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና። ሰማያት ትነብር ኣቦና ስምካ ይቀደስ፣ መንግሥትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት መግብና ለማሃበና ሕና ንዝበደሉና በደሎም ከም ዝሓደግናሎም በደልናን ዕውሳናን ንገልና። ካብ ክፉ ኣድሕነና እምበር ኣብ ፈተና ይተእትወና። መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ። ብሕሊናኸ ድንግል ኢኺ ብስጋኸ እውን ድንግል ኢኺ። ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኹም ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስቲ ደስ ይበልኪ። ሓጢኣትና ክሰርየልና ናብ ፍትሒ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን።